number of people who can survive on 6 hours of sleep or less without showing any impairment, rounded to a whole number and expressed as a percent of the population, is zero. Wow. Yeah. Wow, zero. ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ኣዝዩ ኣገዳሲ፣ ብዙሕ ግዜ ጌጋ ሓበሬታ ንረኽቦ፣ ትኽክለኛ ርድኢት ኣብ ልዕሊኡ ስለ ዘይብልና ድማ ኣደዳ ናይ ዝተፈላለዩ ሕማማትን ጸገማትን ዝገብረና ዘሎ። እዚ ጉዳይ እዚ ድማ ኣብዚ ሕጂ ዘሎ ዘበናት ዝተፈላለየ ዝተፈራረቐን ዝተደባለቐን ሓበሬታን ስለ ዝመጸና ብትኽክል ስለ ዘይንርድኦን ኣብ ጸገም ዝእትወና ዘሎ ጉዳይ ኢና ክንርኢ። ንሱ ድማ ብዛዕባ ድቃስ ኢና ክንርኢ። ድቃስ ብዙሕ ክትድቅስ የብልካን ዝብሉ ብዙሓት ናይ ዕቤትን ናይ ቁጠባን ኣማኸርቲ ኣለዉ። ናይ ጥዕና ድማ ካልኦት ኣካላት ኣለዉ። ድቃስ ክሳብ ክንደይ ኣገዳስነት ከም ዘለዎ። ሕጂ ሕማቕ ድቃስና ሕማቕ እንተኾይኑ እንታይ ከጋጥመና ይኽእል ክንርእዮ ኢና። ድቃስ እንታይ ጥቕሚ ኣለዎ? ብሰንኪ ድቃስ ዘጋጥሙ ዘለዉ ሓደገኛ ሕማማት ድማ እንታይ እዮም? ነዚኣቶም ሓደ ብሓደ ካብቶም ቶፕ ሊቃውንቲ ናይዚ ፊልድ ብመጽናዕቲ ዝተሰነየ ሓበሬታ ክንርኢ ኢና። ላይክ ግበርዎ፣ ክሳብ መወዳእታ ድማ ንከታተሎ። መጀመርያ ኣብዚ ናይ ጆ ሮገን ዝተገበረ ኢንተርቪው ንሪኦ ጸኒሕና። ድቃስ እኹል ዘይድቅስ ዘሎ ሰብ ኣብ ህይወቱ ግድን እዩ ሓደጋ ከጋጥሞ። ክንዲ ምንታይ 5 ሰዓት 4 ሰዓት እየ ዝድቅስ ኢልካ ትዛረብ ኣለኻ? ምስ ግዜ 0% እዩ ጸገም ዘየጋጥማ ምስ ግዜ ክብለና ጸኒሑ። ሕጂ በቲ ኣገዳሲ መሰረት ናይ ድቃስ ንክንጅምር፣ ድሕሪኡ ጸገማት ናይ ድቃስ ሓደ ብሓደ ዝተፈላለዩ ዶኳትር ክገልጹና እዮም። ክሳብ መወዳእታ ተኸታተሉ ሓደራ። Sleep is so important to your brain. When you sleep, your brain cleans and washes itself, and people who get less than 7 hours of sleep at night have lower overall blood flow to their brain, which means more bad decisions. So risk factors. ሕጽር ኣቢለ ኩሉ ኣብ ሓደ ግዜ ካብ ዝገብሮ ሕጽር ኣቢለ ክትርጉመልኩም እንታይ ይብላ ኣሎ? ድቃስ ካብ መጠን ንላዕሊ ኣገዳሲ እዩ። ኣብ ግዜ ድቃስና ሓንጎልና ልክዕ ከምዛ መኪና ብውሽጣን ብደጊያን ትሕጸብ ወይ ኣካላትና ዝሕጸብ፣ ሓንጎልና ድማ ነፍሱ ንክሓጽብ ይሕግዞ። ሓበሬታታትን ዝተፈላለዩ ከነንብቦም ክንፈልጦም ዝኸኣልና ድማ በቦትኦም ንክሕዙ ይሕግዞ። ስለዚ ድቃስ ካብ መጠን ንላዕሊ ኣገዳሲ እዩ። That's why ካብ ጥንቲ ጥቅምቲ ሰብ ኣብ ድቃስ ኣተኩሮ ዘለዎ፣ ዋላ ኣብ ጫካ ክድቅስ ከሎ ዝብኢ ክበልዖ እናኸኣለ ንድቃስ ገዲፋ ክኸይድ ዘይክእል። Factors for brain health problems: insomnia, taking sleeping pills, having sleep apnea where you snore loudly, stop breathing at night. All of these things can damage your brain. It is critical to make sleep a priority because when you sleep right, then you think right. So you can actually improve your memory tomorrow by getting good sleep tonight. So ሓያል ሓበሬታ ሂብሎ። እንታይ ይብል ኣሎ? ድቃስ፣ እኹል ድቃስ ዘይምድቃስ ጽንሕ ኢልና ክንርእዮ ኢና እንታይ ዓይነት ናይ ጥዕና ጸገማት ከምጽኣልና ከም ዝኽእል ብዓቢ መጽናዕቲ ዝተሰነየ። ስለዚ ሓንጎልና ናይ ምዝካርን ናይ ምሓዝን ናይ ምዕባይን ክእለቱ ክነዕብዮ እንተደሊና፣ ሓደ ካብቲ ቀዳማይ ስጉምቲ ክንገብሮ ዘለና ድቃስና፣ ጽቡቕ ድቃስ ንክንድቅስ፣ ብዙሕ ሰዓታት ዘይኮነስ ትኽክለኛ ድቃስ ንክንድቅስ፣ ዓሚቕ ድቃስ ወይ ከዓ ኳሊቲ ስሊፕ ይብልዎ። እንታይ እዩ ኳሊቲ ስሊፕ? ኣብ ክንደይ ሰዓት ክንጅምር ኣለና? ኣበይ እዩ እቲ ዝበለጸ ምስ ተፈጥሮ ዝዛመድ? ኣብ መወዳእታ ጽንሕ ኢለ ከምጽኣልኩም እየ። በቲ ኮይኑ በቲ ግን ንድቃስ ቀዳምነት ሃብዎ ይብለና ኣሎ። ፕራዮሪቲ ሃብዎ ይብለና ኣሎ። This is so important. So when we come back, I'm going to teach you how to get better sleep. የስ፣ ኣብ ካልእ ግዜ ምናልባት ከመይ ጌርና ክንድቅስ ንኽእል። ኣብዚ ግን ሓደ ሕይል ዝበለ ቁሩብ ቲፕስ ክንህብ ኢና ካብ ካልኦት ሊቃውንቲ። Let's listen to this one first. Sleeping less than 6 hours a night, on average, will have about a 200% increased risk of cardiovascular disease. እንታይ ይብል ኣሎ? ብሕጽር ዝበለ ክነግረኩም፣ ትሕቲ 6 ሰዓት ብቐጻሊ ኤቭሪ ደይ ትድቅስ እንተለኻ፣ ድቃስካ ትሕቲ 6 ሰዓት ተኾይኑ፣ ናይ ካርዲዮቫስኩላር ወይ ከዓ ምስ ልብን ምስ ሻምብቆታት ደምን ምስ ደምን ዝተሓሓዝ ሕማም፣ ሓደ ካብቶም ቀንዲ ቀተልቲ፣ ቁጽሪ ሓደ ቀታሊ ሕማም ኣብ ዓለምና ማለት እዩ። እዚ ሕማም እዚ ንክሕዘካ 200% ኣለካ ቻንስ ወይ ተኽእሎ ብለካ ኣሎ። ስለዚ ምናልባት ካብ ሓደ ግዜ ሓደ መዓልቲ ክልተ መዓልቲ ተጌርካዮ ኣይኮነን ዝብለና ዘሎ፣ ቀጻሊ ትሕቲ 6 ሰዓት ንድቅስ ተለና ፕሊስ እዚኣ ሲሪየስ ኮይንኩም ውሰድዋ። ድቃስ ኣቃሊልና ኢና ንርእዮ። ገለ ካብኣቶም ንድቃስ ኣቃሊሉ ዝርኢ ዝነበረ ባዕለይ እየ ነይረ ኣነ። ድቃስ ብዙሕ ኣገዳስነት የብሉን እናበልኩ ንድቃስ፣ ድቃስ ተሲኢንካ it doesn't matter፣ ኣይገድስን እዩ ዝብል ነበርኩ ሓደ ካብኦም እየ። ኣብዚ እዋን እዚ ግን ድቃስ ኣገዳስነት ከም ዘለዎ ተማሂረ ኣለኹ። ከማይ ክትመሃሩ ድማ ይምሕፀነኩም። Or a heart attack in their lifetime. In their lifetime. Unfortunately, this is true. If you want to decrease your risk of dying from a heart attack, here are three things you can do to sleep better. One, switch your phone off for 2 hours before bedtime. Next one is So ካብ ሕማም ናይ ልብን ምስ ደም ዝተሓሓዝን ሓደገኛ ሕማም ክንድሕን ተደሊና ክንክተሎ ዘለና እዛ ዶክተር ካትብል ፀኒሓ ትክበሃል ፀንሐ ሓቅን ጭቡጥ ሓቅን ዝተረጋገፀ ሓቅን እዩ። ስለዚ ድቃስና ከነመሓይሽ ተደሊና ሰለስተ ምኽርታት ክትበና ኢና። ካልእ ምኽርታት እውን ክንሰምዕ ኢና። So ሓደ ካብኣቶም መጀመርያ ፀገም ኮይንና ዘሎ ቴሌፎንና እዩ። ስለዚ ኣነ እውን ከማኻትኩም ኣብ መብዛሕትኡ ግዜ ፀገም ዘለኒ እያ። ምክንያቱ ቴሌፎነይ ክፋል ናይ ስራሕ ስለ ዝኾነ ኩሉ ግዜ ኣብ ጥቃይ ኣላ። ግን 2 ሰዓት ኣቐዲምካ ቅድሚ ድቃስ እዚኣ ዓባይ ቻለንጅ እያ ንዓይ። ሜይቢ ሰዓት ወይ ገለ ክገብራ እየ እምበር 2 ሰዓት እኮ ዝገብራ ኣይመስለንን። ግን ቴሌፎን ካብ ጥቃና ክንኣልዮ ክንክእል ኣለና። እዚ ክብል ከለኹ ኣነ ናይ ድቃስ ህያብ ኣለኒ። ዋላ ምስ ኩሉ ሽግር ዋላ ዝኾነ ፀገም ተጋጢመኒ ድቃስ ወስደኒ እዩ። ኣገይን ግን ከምዚ ስለ ዝኾንኩ እየ ብዛዕባ ድቃስ ኣረዳድኣ ወይ ከዓ ኣቓልቦ ዘይህብ ዝነበርኩ። ግን ብዕድመ እናዓበኻ ክትከይድ ከለኻ ንድቃስ ቀዳምነት ክትህብ ኣለካ ኢላትና ኣላ። ስለዚ ቴሌፎንኩም ብእዋኑ ለይዎ ትብለና ኣላ። ብእዋኑ ቅድሚ ምድቃስና ክንኣልዮ ኣለና። ካልእ ከ? Move more during the day. Exercise gets rid of adrenaline and cortisol, which keeps you up at night. Third one. ካልኣይ ምንቅስቃስ፣ ኦፍ ኮርስ ኣካላዊ ምንቅስቃስ፣ ብፍላይ ድማ ዎክ ይብሉ። ንውሕ ዝበለ ዎክ ኣብ መዓልቲ እንድሕር ጌርካ ተደንቀሳቀስካ ንውሕ ዝበለ መንገዲ ወይ ድማ ካልእ ኢንተንሲቭ ስፖርት ቅድሚ ድቃስ ሒደት ሰዓታት ግን ክኸውን የብሉን፣ ምክንያቱ ንድቃስ ስለ ዝርብሽ። ካልእ ካብ ዝተፈላለዩ ሪሰርች ስለ ዘምፃልኩም ዘለኹ እዚ ትብሎ ዘላ ተንቀሳቀስ ክትብል ከላ ግን ኣብቲ እዋን ድቃስ ምሸት ቅድሚ ድቃስ ክኸውን የብሉን። ቅድሚ ድቃስ ክትንቀሳቀስ ተኮይንካ ሪላክሴሽን ናይ ኣካላትካ ሪላክስ ክገብሩ ዝኽእሉ ምንቅስቃሳት ኢኻ ክትገብር ዘለካ። Take a magnesium supplement before bedtime. If you would like to So ማግኔዚየም ሳፕሊመንት እውን ካብ ዝተፈላለዩ ሰሚዐዮም ኣለኹ። ምናልባት ምስ ካልእ ግዜ ከብለልኩም እየ፣ ግን እንድሕር ደሊኹም ከድኩም ማግኔዚየም ሳፕሊመንት ኢልኩም ሪሰርች ክትገብሩ ትኽእሉ ወይ ድማ ካብ ምስ ክኢላታት ክትዘራረቡ ትኽእሉ ማለት እዩ። So ኣገዳሲ ምኽርታት ርኢና ኣለና። ሕጂ ምስ ካልእ ሕማማት ናይ ድኻም ልቢ ዝኸይድ ክንርኢ ኢና። This is very powerful። ኣብ መወዳእታ ዘላ ቪድዮ ግን ኤግዛክትሊ ሰዓት ክንደይ ክንድቅስ ኣለና ክትነግረና እያ። ንከታተል። ፕሊስ ላይክ ግበርዎ፣ እዚ ናብ ካልኦት ድማ ኣብፅሕዎ፣ ህይወት ሰብ ከድሕን ዝኽእል እዩ። I want to talk about sleep and the quality of sleep. If you do not get enough sleep or your quality of sleep is bad, it can really mess with your blood sugars. It can actually worsen insulin resistance. It can increase insulin. Okay? ሕጂ ድማ እንታይ ንርኢ ኣለና? ድቃስ ናትካ እኹል ድቃስ ዘይትድቅስ ተለኻ ወይ ድማ እኹል ሰዓታት ትድቅስ ግን እቲ ኳሊቲ እቲ ዕምቆት ናይ ድቃስካ ግቡእ ተዘይኮይኑ ናይ ምስ ሽኮር ዝተሓሓዝ ፀገም ድማ ኣለና። ናብቲ ኢንሱሊን ዝበሃል ሆርሞን ንዑ ዝትንክፍ ፀገም ከጋጥመና እዩ። እንታይ ክብል እዩ ንስማዓዮ። And that's why poor sleep, insulin resistance, it can increase insulin, okay? And that's why poor sleep will cause you to gain weight, and good sleep will help you to lose weight. Really, you need to focus on the sleep. እንታይ ይብለና ፀኒሑ? ስለዚ እኹል ድቃስ ዘይምርካብ ወይ ከዓ ዓሚቕ ድቃስ ዘይምርካብ ኣብ ኣካላዊ ሚዛንካ ተራ ኣለዎ። ፅቡቕ ድቃስ ዘይድቅስ ሰብ ሚዛን ክውስኽ ይኽእል ይብለና ኣሎ። ሓደ ሓደ ግዜ ኣነ መግቢ ይበልዕን እየ፣ ፅቡቕ ኣይበልዕን እየ፣ መግቢ ውሑድ እየ ዝበልዕ ዘለኹ፣ ግን ሚዛነይ ዘይጎድል ተኢልና፣ ኣሃ፣ ሕጂ ትሰምዑ ኣለኹ ማለት እዩ። ምኽንያቱ ኣብ ድቃስኩም ከምቲ ዝግባእ ስለ ዘየለ እዩ። ኣካላትና ሓንቲ ነገር ምስ ዕረኻ ከምዛ ናይ መኪና ዝዕረ ኣይኮነ፣ ዝተፈላለዩ ነገራት ኮኔክትድ እዮም። ስለዚ ናይ ድቃስ ነገር ኣብ ሚዛን ናትና ኣገዳስነት ኣለዎ። ዓሚቕ ድቃስ ዝድቅስ ሰብ ሚዛኑ ክጎድል ይኽእል እዩ። ፅቡቕ ድቃስ ዘይብሉ ሰብ ግን ሚዛን ክውስኽ ይኽእል እዩ ይብለና ኣሎ ኣብ ክብደቱ ማለት እዩ። By doing several things. One would be make sure that you get enough potassium in your diet. That's from these things called vegetables, right? Enough vegetables, because that እንታይ ትብለና ፀኒሓ ኣንተ እታ ዶክተር? ፖታሲየም ሳፕሊመንት ክትወስዱ ኣለኩም ትብለና ፀኒሓ። ንሱ ግን እንታይ ይብለና ኣሎ? ሓደ ስቴፕ ከይዱ ፖታሲየም ካብ ቬጀታብልስ ወይ ከዓ ካብ ኣሕምልቲ ዝተፈላለዩ፣ ብፍላይ ድማ ኦርጋኒክ ተኮይኖም ካብኣቶም ወሲድና እቲ ፖታስየም ተንወስድ ኣለና። እኹል ኣሕምልቲ ንበልዕ ተለና እቲ ፖታስየም ክንረኽቦ ንኽእል ኢና። ንሱ ንድቃስ ሓጋዚ ባእታ ስለ ዝኾነ። Calms the pulse rate down. Long walks also help sleep. Making sure that you're not causing anything with your digestive system, bloating will do it. Getting on the keto, intermittent fasting, those things help sleep. But just realize that if you're trying to lose weight, if you're trying to improve your blood sugars, if you're trying to handle diabetes, for example, one big factor is focusing on your sleep. So እንታይ ይብለና ኣሎ ካልእ? እቲ ሚዛንና ኣዝዩ ዘገድሰና እንተኮይኑ ክንጥንቀቐሉ ዘለና ወይ ከነስተውዕለሉ ዘለና ነገር እንተሎ ድቃስና እዩ። ስለዚ ኣብ ድቃስ ኣተኩሮ ጌርካ ምኻድ ዓቢ ተራ ከም ዘለዎ ይሕብረና ኣሎ። እዚ ሓበሬታ እዚ ካብ ቶፕ ሊቃውንቲ ኣብቲ ፊልድ ዝመፅእ ዘሎ እዩ። ኣነ ተርጉመ ኣኪበ ጥራየ ብስርዓት ደምፃልኩም ዘለኹ እምበር እቶም ዝመኽርኩም ዘሎ ደኳትር እዮም። ኣነ ዶክተር ስለ ዝኾንኩ ኣይኮንኩን ዝመኽረኩም ዘሎ። እዚ ምኽሪ እዚ ምናልባት መድሃኒት ወይ ገለ እውን ኣይኮነን፣ ተወሳኺ መወከሲ ናትኩም ሪሰርች እውን ክትገብሩ ትኽእሉ። መበገሲ ሓበሬታ ግን ሒዝኩም ኣለኹም። እዚ ሓበሬታ እዚ ንባዕሉ ግን ህይወትና ንኽንቅይር፣ ጥዕናና ንኽንሕሉ ዓቢ ተራ ክህልዎ ከም ዝኽእል ርግፀኛ ኮይነ ክነግረኩም ይኽእል። ኔክስት ንሪኣ ቨሪ ፓወርፉል መሰጅ። ክንድዚ ሰዓታት እየ ዝድቅስ ንብል ግን እንታይ ማለትና እዩ? ንስማዕ እዩ። An hour. If you get more than 7 hours sleep per night, that's not time in bed, so it's time asleep, which is important. But if you can get more than 7 hours total sleep per night, and that can be consistent across your lifespan, then it has a positive association on health. So ልዕሊ 7 ሰዓት ትድቅስ ተኮይንካ ኤቭሪ ደይ ብቐፃልነት፣ ሕጂ 7 ሰዓት ኣብ ዓራት በጥ ምባል ኣይኮነን፣ ሓደ ሓደ ግዜ ንጋገዮ ኣሎ። ዋላ 10 ሰዓት በጥ ክትብል ትኽእል ኢኻ ኣብ ዓራት፣ ግን ዓሚቕ ወይ ከዓ ኳሊቲ ድቃስ ትድቅስ ኣለኻ ዲኻ እዩ ትሕቶ። So ልዕሊ 7 ሰዓት ኳሊቲ ድቃስ ትድቅስ እንተለኻ መዓልታዊ ማለት እዩ፣ ኣብ ጥዕናኻ ዓብ ኣስተዋፅኦ፣ ፖዘቲቭ ኣወንታዊ ኣስተዋፅኦ ክህልዎ ከም ዝኽእል ይነግረና ኣሎ። Let's listen. Health. So reduced risk of cardiovascular disease, reduced risk of diabetes, reduced risk of cognitive decline, i.e. Alzheimer's. Again, ካብቶም ሰለስተ ዝበሉና ሓዋዊሱ ይነግረና ኣሎ። እንታይ ይብለና ፀኒሑ? ፅቡቅ ጌርና ድቃስና ልዕሊ 7 ሰዓት ፅቡቅ ዝኾነ ድቃስ ንድቅስ እንተለና ካርዲዮቫስኩላር ዲዚዝ ናትና ወይ ካብዚ ምስ ልብን ምስ ሻምብቆታት ደምን ዝተሓሓዝ ካብዚ ሕማም እዚ ንክንድሕን ዝበለፀ ዕድል ኣለና። ምስ ኮግኒቲቭ ወይ ከዓ ናይ ኣእምሮና ናይ ምዝካር ናይ ምሓዝን ክእለቱ ድማ ዝበለፀ ክኸውን ይኽእል። ከምኡ ድማ ምስ ሽኮርን ምስ ሽኮርያን ዝተሓሓዝ ሕማማት እውን ካብኡ እውን ክንድሕን ንኽእል። ስለዚ ድቃስ ኣብ ልዕሊኡ ድማ ምስ ሚዛንና ድማ ዓቢ ተራ ከም ዘለዎ፣ ኮርስ ሽኮር ክንብል ከለና ምስ ናይ ኢንሱሊን ስለ ዝኸይድ፣ እዚ ድቃስ እዚ ተራ ነገር ጌርና ንሪኦ ድቃስ ካብ መጠን ንላዕሊ ኣገዳስነት ከም ዘለዎ ንርኢ ኣለና። ሕጂ እንታይ ኢና ንብል ዘለና? ኣብዚ ሓንቲ ናይ መወዳእታ ሰዓት ክንደይ ክንድቅስ ኣለና፣ ሰዓት ክንደይ ክንትንስእ ኣለና፣ እዚ ሕጂ ዝመፅእ ዘሎ ክነግረና እዩ። ፕሊዝ ላይክ ግበርዋ። ሌትስ ናብ ካልኦት ድማ ሼር ግበርዋ። ብፍላይ ኣብ ኣሜሪካን ገለን ዘለዉ ገለ ሰባት ኣብ ካናዳን ዘለዉ ብዙሕ ሰዓታት እዮም ዝሰርሑ። እዛ ቪድዮ ስደድሎም ክትሕግዞም ትኽእል እያ። 4:11, you're going to produce more growth hormone than if you were to go to bed later at night. I like this one. ንዓይ እዚኣ ቅድሚ ሰዓት 11 ናይ ምሸት ኣብ ዓራት ምድቃስ ወይ ምድያብ ወይ ክድቅስ ምጅማር ካብ መጠን ንላዕሊ ኣገዳሲ እዩ። I hope ካብ ሎሚ ከተግብራ ክፍትን። ቀደም ሰዓት 10 ፈራ ንድቅስ ነይረ። ኣብዘን ዝሓለፋ 2 ዓመታት ግን እናደንጎኹ እናደንጎኹ ሕጂ ሎሚ ንኣብነት እዛ ቪድዮ ዝገብረላ ዘለኹ ሰዓት 1 ደቂሰ። ቲና ጌሻ ስለ ዘላ ምሳኻ ዕልል ቁሩብ ግዜ ወሲደ ድሕሪ ፀኒሐ። So ከምኡ ድማ ፋዱስ ገለ መለ ፋዱስን ገለ ንድቅስ ኣለኹ፣ ነዊሕ እዋን ገይረ ኣለኹ። ድቃሰይ ድማ ቁሩብ ተቐያይሩ ከም ዘሎ ይሪኦ ኣለኹ። So again ንነብሰይን እዚ ሓበሬታ እዚ ንዓይ ስለ ዝጠቕመኒ እየ ናባኹም ዘሕልፎ ዘለኹ። ከምዚ ኣነ ኩሉ ስለ ዝጥቀመሉ ፐርፌክት ህይወት ስለ ዘለኒ ኣይኮንኩን። No, I do have the problems። እዚ ፀገማት እዚ፣ እዚ ብድሆታት እዚ ንዓይ እውን የጋጥመኒ። ንዓይ ስለ ዝጠቕመኒ እየ ድማ ንዓይ ዝጠቕመኒ ንዓኻትኩም እውን ክጠቕመኩም ዝኽእል ኸውን ኢለ እየ ዘሕልፎ ዘለኹ። So እንታይ ይብለና ኣሎ? ቅድሚ ሰዓት 11 ኣብ ዓራት ክድቅስ ምድያብ ምጅማር ኣዝዩ ኣገዳሲ እዩ። ምስ ተፈጥሮ ኮኔክት ስለ ዝኾነ ንስማዓያ እዚኣ ፓወርፉል መሰጅ እያ። ፕሊዝ ላይክ ግበርዋ። You will. And the reason is that you're working with a natural diurnal rhythm, which means light hours and dark hours, and circadian rhythm of human nature. So if you begin to rise with the sun and go to bed with the dark, you're going to be in natural rhythm with the earth and with nature. ልክዕ ምስ ተፈጥሮ ምስቲ ኣምላኽ ዝፈጠሮ ነገርን ስለ ትኸይድ ዘለኻ ድማ ኣብ ህይወትካ ዝበለፀ እዩ። ኩሉ ግዜ ኣንፃር ተፈጥሮ ትኸይድ እንድሕር ኮይንካ ኩሉ ግዜ ውፅኢታዊ ኣይኮነን፣ መብዛሕትኡ ግዜ ውፅኢታዊ ኣይኮነን። ስለዚ ክዓርብ ከሎ፣ ድቕድቕ ጸላም ክመጽእ ከሎ ክትድቅስ ኣለካ። መሬት ክበርህ ከሎ ወይ ከዓ መሬት ክትበርህ ከላ፣ ፀሓይ ክትመፅእ ከላ ድማ ክትንስእ ኣለካ። እዚ ድማ ምስቲ ሪዝም ናይ መሬት ስርዓት ስለ ትኸይድ ዘለኻ ብዙሕ በነፊት ኣለዎ ይብለና ኣሎ። ንከተሎ። And go to bed with the dark, you're going to be in natural rhythm with the earth and with nature. And humans are really the only creatures that get out of rhythm with the earth. And it accounts for a lot of the sickness in both mentally and physically that we do have. So again, like, this works for mood as well. I can't recommend this enough. Waking up with light, you can use a natural wake light. And then of course, sunlight as well. Get that sunlight in the morning. ሓደ ካብዚ ኣብዚ እዋን ዘሎ ዘየድሊ ሕማማትን ፀገማትን ድማ በዚ ክትገልፆ ትኽእል ኢኻ። ደቂ ሰባት እቶም እንኮ ካብ ተፈጥሮ ተነፂልና ኣንፃር ተፈጥሮ ክንከይድ ንኽእል ሰባት ኢና። ማለት ካልኦት እንስሳታት ይፈልጡ እዮም፣ ማሱ ድቅሱ፣ ማሱ ትንሱ፣ ምስቲ ኔቸር ኮኔክትድ እዮም። ንሕና ግን ብዝተፈላለየ መደባት ናይ ስራሕና ድዩ ሶሻል ሚድያ ድዩ ገለ ክገብር ካብቲ ተፈጥሮ የድመና። ስለዚ ፀሓይ ክዓርብ ከሎ 10:30 ኣቢልና ኣብ ዓራት፣ 11 ድቃስና ወይ ቅድሚ 10:30 ተጀሚርና፣ እቶም ስራሕ ከምኡ ዝገብረልኩም ፅቡቕ ዕድል ኣለኩም። ምሳ ደቂስና ለይቲ ድማ ምስቲ ምትንሳእ ክንትንስእ ከለና፣ በር ክበርህ ከሎ እንተኽኢልና ድማ ተንሲና ፀሓይ ናይ ንግሆ እንተተሃሪምና፣ እንተሎ ኣብቲ ዓድና ፀሓይ ማለት እዩ። እዚ ኣብ ጥዕናና ኣዝዩ ኣገዳሲ እዩ። ገለገለ ሰባት ኣለዉ፣ ንኣብነት እንታይ ዝብሉ፣ ኣነ ብዙሕ ድቃስ ኣየድልየንን እዩ፣ ኣብ 4 ሰዓት ትፀግብ እየ፣ 5 ሰዓት ጥራይ እየ ዝድቅስ ዝብሉ፣ ኢቭን ዓበይቲ ሰክሰስፉል ቢዝነስ ፒፕል፣ ኢንፍሉወንሰርስ ኣለዉ። ብዛዕባ እዚ ኣርእስቲ እዚ ሓደ ክኢላ ናይ ድቃስ ኣብ ጆ ሮገን ተዓዲሙ ምስ ተሓተተ፣ ክንምንታይ እዮም እዞም ሰባት ዕዉታት ንስምዓዮ። Now, what about the people that say that they sleep, they go to bed, they sleep 5 hours, they wake up and they feel great? Is that bullshit? The number of people who can survive on 6 hours of sleep or less without showing any impairment, rounded to a whole number and expressed as a percent of the population, is zero. Wow. Yeah. Wow, zero. ትሕቲ 6 ሰዓት እናደቀሱ ህይወቶም ድማ ዝኾነ ይኹን ለውጢ ዘይገብር ወይ ናይ ጥዕና ናይ ዝኾነ ይኹን ፀገም ከይሃለዎም ክቕፅሉ ዝኽእሉ ብመልክዕ ናይቲ ሕብረተሰብ እንተሪእናዮም ትሕቲ 0% እዮም። ሓደ ክልተ ክህልው ይኽእል ዶ? የስ። ብዓይኒ ህዝቢ ክንዛረብ፣ ብዓይኒ ሕብረተሰብ ክንዛረብ ከለና ግን ትሕቲ 6 ሰዓት ምድቃስ ኣገዳሲ ኣይኮነን፣ ሪኮሜንድድ ኣይኮነን። ስለዚ ከነስተኻኽሎ ኣለና፣ እኹል ድቃስ ክንድቅስ፣ ንድቃስ ቀዳምነት ክንህቦ ኣለና ኢና ንበሃል ዘለና። እዚ ሓበሬታ እዚ ሰሚዕኩም ኣስተውዒልኩም ከነተግብሮ፣ ምስምዑ ጥራይ እኹል ኣይኮነን። እዚ ሓበሬታ እዚ ከተተግብሮ እንተጀሚርካ እዩ እቲ ውፅኢት ዝመፅእ። ስለዚ ከም ወትሩ ንዓና ዝጠቕመና ክሓግዘና ዝኽእል ሓበሬታ እየ ዝህብ ዘለኹ። ሰሚዕኩም ተጠቐሙሉ፣ ንኻልኦት ዘድልዮም ስደድዎም። ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ ድማ ኣብ ኮሜንት ክትገድፉለይ እናተማሕፀንኩ ኣብዚ ክውዲ ኣብ ካልእ ክሳብ ንራኸብ ፀፅቡቕ ይምነየልኩም። ቻው። እዚ ምኽሪ እዚ ነቶም ቁጠባዊ ህይወትኩም ክትቅይሩ ንትደልዩ እዩ። መጀመርያ ንገንዘብን ንቁጠባን ክንርድኦ ክንክእል ኣለና። ምኽንያቱ ኣብ ዘይርዳእና፣ ኣብ ዘይንፈልጦ ክንዕወት ስለ ዘይንኽእል። ካልኣይ፣ ከምቶም ዕዉታት ናይ ቁጠባን ናይ ገንዘብን ከምኣቶም ፈሊጥና፣ ከምቲ ንሶም ኢንቨስት ዝገብርዎ ዘለዉ፣ ኣብቲ ሴክተር ንሶም ኢንቨስት ዝገብርዎ ዘለዉ ክንገብር ኣለና። ሳልሳይ፣ ዕዉታት ናይ ቁጠባ ጠጠው ኣይብሉን እዮም፣ ይኣኽለና ይብሉን እዮም። ንሕና ድማ ከምኣቶም ቀስ ኢልና ኣብ ሓደሽቲ ሴክተራትን ኣብቲ ናይ ቀደም ሴክተራትን ኢንቨስት እናገበርና ክንከይድ ኣለና። ነዚ ኩሉ ክሕግዘኩም ዝኽእል ብፍልጠት ይኹን ብተግባር ኮርሳት ኣለና። ኣብ ኩሉ መዳይ ናይ ህይወት ፈሊጥኩም ስጉምቲ ንኽትወስዱ ድማ ክሕግዘኩም እዩ። ተጠቐሙሉ ክብለኩም ይደሊ። Thank you very much። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ በታ ሓንቲ ሞያይ ጥራያ ክነብር ክንምባል ኣብ ትርፊ ግዜኻ ካልእ ዓይነት ምንጪ ናይ እቶት ክኾነካ ዝኽእል ሞያ ድዩ ቢዝነስ ድዩ ንክትሃንጽ ተበገስ። ነዚኣተን እናገበርካ ተኸይድካ ድማ ንክትዕወት ዝቐለለ እዩ። ኣብዚ መንገዲ እዚ ክሕግዝ ዝኽእል ዝተፈላለዩ ኮርሳት ብዝተፈላለዩ ክኢላታት ዝተቐረበ ኣለኩም። ኣብዚ ዌብሳይት ናትና ኣቲኹም ተተጠቂምኩም ድማ ንቕድሚት ክወስደኩም ይኽእል። ስለዚ ምፍላጥ ጽቡቕ እዩ። ነቲ ዝፈለጥካዮ ኣብ ግብሪ ከተበግሶ ምብጋስ ግን እዩ እቲ ለውጢ ዘምጽእ እሞ ተጠቐሙሉ ይብለኩም። Thank you።